بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ኣስተምህሮና الدروس المهمة፣ ኣገዳሲ ኣስተምህሮ ዝብል፣ ብሓቂ ኣገዳሲ ዝኾነ ናይ ቁርኣን ልከሪም ኢና ንዛረብ ዘለና። ንነዊሕ ግዜ ኮይኑ ኣሎ ኣብዚ ናይ ቁርኣን ንዛረበሉ ዘለና ኣርእስቲ ኣገደስቲ ዝኾና ምስ ክቡር ሓውና ሸኽ ኣቡ ያሕያ፣ ሸኽ ኑር ሕሴን። ሸኽ ኑር ሕሴን፣ እንቋዕ ደሓን መጻኹም፣ እንቋዕ ደሓን ጸናሕኩም። እንኳዕ ደሓን ጸናሕኩም والمشاهدين، بارك الله فيك. بارك الله فيك. ኣልሓምዱሊላህ፣ ረቢ ስብሓንሁ ወተዓላ ወፊቑና። ኩላ ግዜ መቸም ተውፊቕ ናይ ረቢ እዩ። እዚ ናይ ቁርኣን፣ ነቢ ዓለይሂ ሰላቱ ወሰላም ፈዳኢል ዝበልዎ፣ ኢማም ነወዊ ራሕመቱላህ ዓለይሂ ኣብቲ ክታቦም ዘቕረብዎ፣ እቲ ሰብ ኩላ ግዜ ምስ ቁርኣን ዘለዎ ርክብ ዝያዳ ዝሓየለ ዝደልደለ ክኸውን ኣለዎ። ቁርኣን ልከሪም ራሕማ እዩ። ቁርኣን ልከሪም ሁዳ እዩ፣ መምርሒ እዩ። እሞ ብዛዕባ ናይ ቁርኣን ልከሪም ኣፍደል እቲ ዝበለጸ ዒባዳ ምዃኑ ገለ ሰለስተ ሓዲስ ድኸውን ቀሪእና ነርና። ኣብ መጨረሻ ሓዲስ ናይ ሰይድና ዑስማን እብን ዓፋን ረዲየላሁ ዓንሁ። ሰይድና ዑስማን ጠብዓን ሙስሓፍ ዑስማን ተባሂሉ ሎሚ ኣብ ኢድና ዝቕርኣሉ ዘሎ። ሰይድና ዑስማን እዚ ቁርኣን እዚ ኣብ ብዙሕ ዝተፈላለየ ተኸቲቡ ዝነበረ ኣብ ሓደ ጠርኒፎሞ፣ ኸጥ ናይ ሰይድና ዑስማን እንዳረኣይዎ ሰሓባ ኮይኖም ክሳብ የውም ኣልቅያማ ድጸንሕ፣ ቁርኣን ልከሪም ብሰይድና ዑስማን ምስኦም ተተሓዘ ብዙሕ ጉዳይ ኣለዎ። ሰይድና ዑስማን ዝኾነ ጉዳይ ምስ ተረኸበ ጸላእቲ መጺኦም ክቐትልዎም ከለዉ ቁርኣን እንዳቐርኡ ኣብ ቁርኣን እዮም እንከለዉ እዮም ካብዚ ዱንያ እውን ተፈልዮም ማለት እዩ። ሓዲስ ካብ ረሱል ዝሰማዕክዎ ኣሎ ኢሎም ሰይድና ዑስማን፣ "خيركم من تعلم القرآن وعلمه." እቲ ዝበለጸ ሰብ ዝበሃል ስኒ ኸይረኛ ዝበሃል ቁርኣን ተዓሊሙ ዝዓለመ እዩ ትብል ንዓ ኢና ጠቒስና ነርና። ኣብዚኣ እንድሕር ደኣ ትውስኸላ ንእሽተይ ኣሎ ኮይኑ ብድሕሪኡ እቲኣ ንቕጽል ማለት እዩ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከይረሳዕኩ ከለኹ ናይ ሰይድና ዑስማን ዘረባ ኣላ ሓንቲ። نعم. لو طهرت قلوبنا نعم. ما شبعت نعم، من كلام ربنا. يا سلام. ያዕኒ ቀልብና ጣህር ተኾይና፣ ጽሪት ተኾይና ሲ፣ نعم. ካብ ቁርኣን ኣይምጸገበን ነይሩ። الله أكبر. ፍዕልን የዕርፉ ይነበሩን ካብ ቁርኣን። يا سلام. ይቃል ሓታ ሙሉእ ለይቲ ቁርኣን ቅያም نعم. ይውድእዋ ነይሮም ይበሃል ኣብ ገለ ገለ ርዋያ። يا سلام. ምስራዕቲ ቁርኣን ሲ ብሓያቶም ኣብ ደሞም ኣትዩ ነይሩ። ብሰራሓ الله أكبر. ኣብ ቁርኣን ዝነበሮም ተኣሽሙ ማለት። نعم، نعم. ኣራይ خيركم من تعلم القرآن وعلمه. እዚ ባብ እዚ ብዙሕ እዩ። نعم. ነቲ ሸኽ ኣጅር ኣለዎ። نعم. መሰለን ሕጂ ሓንሳብ ሓንሳብ ኣለዉ፣ ገለ ምሽ ኣለዉ፣ ዝቐርኡ ቁርኣን። نعم. ጽቡቅ ገይሩ ሓፊዙ 10 ሱራ። نعم. ኣማዕሽሮ ንፉላን ይበሃል። أيوة. ከምኡ እኮ እዩ፣ ያዕኒ ስዊን ኣጅር ኣለዎ እቲ ደማዕሽሮ ዘሎ። يا سلام. እስኻ ሕጂ ወላ ኣልሓምዱ ጽቡቅ ጌርካ ቀሪእካ፣ نعم. ድሕር ንስድራኻ ከምዚኣ ትቕራእ ኢልካ ዓሊምካዮም። نعم. ክንደይ ኣጅር ኣለካ? يا سلام. ከምኡ ማለት እዩ። እታ ዝፈለጥካያ ሲ ግድ እንታይ ይመስሎ ገለ ሰብ? ንግድ ቅድም ኩሉ ቁርኣን ክሓፍዞ ኣለዎ። ተጅዊዱ ኩሉ ከጽርዮ ኣለዎ። ተፍሲሩ ክፈልጦ ኣለዎ። ገለ መለታት ከምዚ ይኮነን። نعم. እስኻ እታ ፈሊጥካያ ዘለኻ ድሕር ኣቕሪእካ ኣብቲ ኸይርያ ክትኣትው ኢኻ። ሓደ እዚ። بلغوا عني. عني ولو آية. يا سلام. ረቢ ሹፍ እዝን ከፊፉልና ኣሎ። نعم. ረሱል ሰለላሁ ዐለይሂ ወሰለም። نعم. ከፊፎምልና ወላሂ ሰለላሁ ዐለይሂ ወሰለም። نعم. ካልኣይ ከ እንታይ ኣሎ? ሕጂ ንያ ጌርካ ክሓፍዝ ኢልካ ድሕር ቁርኣን ትኸይድ ኣለኻ። نعم. ወላ ሓሙሽተ ሱራ ሓፊዝካ። نعم. እቲ ንያ ናትካ ክትሓፍዝ እዩ ነይሩ። نعم. ኣብ መንጎ ተሞይትካ ወላ ኣጅሪ ካብቶም ሑፋዝ ኢኻ። يا سلام. ንምንታይ? ብንያ። نعم. ብንያ፣ إنما الأعمال بالنيات. بالنية. نعم. እዚ ተስፋ ክንቆርጽ የብልናን። يا سلام. ወላሂ እዚ ኣጅሪ እዩ። نعم. ካልኣይ ከማን እቶም ኣብ ቁርኣን ኣጅሪ ዝረኸብዎ خيركم من تعلم وعلم ብዙሕ እዮም። نعم. ገሊኦም ኣለዉ ቁርኣን ዝገዝኡ ነቲ ኣብቲ ነቶም ዝቐርኡ። ዝቐርኡ። أيوة. ገሊኦም ኣለዉ፣ ነቲ ሸኽ ኣጆኻ እንታይ ኣሎ ዘድልየካ ዝብሉ። يا سلام. በዚኣ ነቲ ዝቐርኡሉ ቦታ በዚኣ ማይ ትፈሰና ተኢሎም። ገሊኦም ኣለዉ ነቲ እንዳ ቁርኣን ዝብሉ። نعم. ሕጂ ኩሉ ይኣቱ እዩ ኣብቲ ሸራካ። يا سلام. ወላሂ ቀሊል ኣይኮነን። يا سلام. ተኣሽሙ ሲ ተዓውን ድሕር ናይ ቁርኣን ክቐርኡ፣ ደቅና ክቐርኡ፣ ደቂ ሙስሊሚን ክሓፍዙ ድብል ድሕር ንያ ኣለካ። نعم. ዝኾነ ሙሳሃማ ኣለካ። نعم. ዝኾነ ዓይነት ትውሓድ ትብዛሕ ቁሩብ ኣብኣ እንተ ደኣ እንታይ ዝበሃል ሻሪክካ፣ እዋኒ። ተሳትፎ ጌርካ። ተሳትፎ ጌርካ፣ ናዓም። ኣጅሪ ከምኡ ኣለካ። ያ ሰላም፣ ያ ሰላም። ንሕና ሲ ክነብሎ የብልና፣ እንቲ ክነጽብቦ የብልና፣ እቲ ረቢ ናይ ራሕማ ናይ ረቢ ብዙሕ እዩ። ናዓም። ንሕና ገና ንኣሽቱ እንከለና ዓበይቲ ከቕርኡና ከለዉ ነይሮም ካብ መስጊድ ይወጹ፣ ምስ መርኩሶም ይመጹ። ከመይ ኣለዉ እዞም ቆልዑት ይቐርኡ ዶ ኣለዉ? ኣጆኹም ኢኹም፣ ቁርኣን ኣይትሕመቑ ኢኹም ኢሉ ጥራሕ ሰኣታ ክእለቱ ይኸይድ። እዚ ሕጂ ኣብቶም ኸይርያ ይኣትው ኣሎ ማለት እዩ። ያዕኒ ሃዛ ኒዕማ ረብል ዓለሚን ዝገበረልና እዛ ቁርኣን እዚኣ እምበኣረይ ከምዚ እዩ ደለዎ ብልጫ፣ ከምዚ እዩ ዕብየቱ ክንብል ከለና ስኒ ኣንታ እቲ ትሰምዕ ዘለኻ ከምዚ ስኒ ተስፋ ክትቆርጽ የብልካን። በብትዝከኣለካ ታዕሊም ክትገብር ክትሳተፍ እንከለኻ ብዙሕ ኣጅሪ ኢኻ ትረክብ። ነዓም። ብድሕሪኡ ሓዲስ ናይ ስትና ዓኢሻ ኣብ ሪዋየት الቡኻሪ ወሙስሊም ደላ ሓዲስ ዓኢሻ ረዲየላሁ ዓንሃ ቃለት ቃለ ረሱሉላሂ ሰለላሁ ዐለይሂ ወሰለም አለዚ የቅረኡ ልቁርኣን ወሁወ ማሂሩን ብሂ መዓ ሰፈረት الكرام البررة والذي يقرأ القرآن ويتتعتع فيه وهو عليه شاق له أجران ድብል ድማ ዓብዪ ሓዲስ ኣሎ እሞኒ እዛ الذي يقرأ القرآن وهو ماهر به ትብል ብኣ ጀሚርና ዳሕራይ ኣብቲ ሙተታዕትዕ ድማ ንኽንርኢ። ያ ሰላም ያ ኣኺ፣ ራሕማ ናይ ረቢ። ነዓም። ወላሂ ረቢ ከሪም እዩ ኸሊቁና። ነዓም። ድዕፈት ናትና ድኽመት ናትና ኩሉ ይፈልጦ እዩ። ማለት ሲ ሕጂ ሲ ኣብ ድኾነ ናይ ስራሕ ናይ ኣዱንያ ናይ መኽሉቕ ክሰርሕ ከለኻ ድሕር እዚኣን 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 ዘይከኣልካያ ኣይሰርሕን እዩ ካብ ዝብሉኻ። የባረር። መሰለን ኮምፒውተር እንግሊሽ ክትክእል ኣለካ፣ ዓረብ ክትክእል ኣለካ፣ ሙምክን ናይ ሒሳብ ነገር ከተማልእ ኣለካ። ማቴማቲክስ ተማሃር ይብለካ መሰለን። ድሕሪ ዘይማላእካ ይቕበሉኻን። ላኪን ረቢ ኩሉ ይቕበለካ ጎይታ። ኣላሁ ኣክበር። ወላሂ። ኣላሁ። እዚ እኮ ቀሊል ኣይኮነን። ኣብ ኩሉ እዩ ኸዓ። ነዓም። ሕጂ ሲ ድሕሪ ርኢኻዮ እንፊሩ ኺፋፈን ወሲቃል። ኣይዋ። መቕቡል። ኣይዋ። ረቢ ስብሓንላህ ዓብ ኹን ገለ ዓቕምኻ ጥራይ ግበር። ነዓም። ወላሂ እታ ክእለትካ ቀሊል ኣይኮነን። እዚ ሕጂ ሲ الذي يقرأ القرآن وهو ماهر به። ነዓም። ያዕኒ ተማሂርዎ ጽቡቅ ገይሩ። ነዓም። ተጅዊዱ ድዩ? ነዓም። ኣቀራርኡ ድዩ? ነዓም። እቲ ማዕንኡ ድዩ? ማሻኣላህ ክቐርእ ከሎ ኩሉ ዓይነት ኣመሃህራ ተማሂሩ። ተፍሲሩ ከይተረፈ ኣብ ተግባር ገይርዎ፣ ከመይ ገይሩ ቀርእ፣ ከመይ ገይሩ ኩሉ ፈልጦ፣ ኣብ ምንታይ ጠጠው ብል፣ ካብ ምንታይ ጅምር። እዚ ኩሉ እዚ ሕጂ ከምዚ ኢሉ ክቐርእ ከሎ ወላሂ መዓ ሰፈረት ኪራም ይበረራ። መዓ መላኢካ። ልክዕ እቲ ደረጃ ናቱ ሲ ምስቶም መላኢካ ኮይኑ። ሰፈረቱ ኪራም ይበረራ። ኣልበረራ፣ ነዓም። ኪራም፣ ጠብዓን ኪራም፣ እሳቶም ዘንቢ ዘይገብሩ፣ ንቁሳን ጎደሎ ዘይብሎም መላኢካ ረቢ ዝኸለቁም ስብሓነ ወተዓላ፣ ከምኦም ደረጃ ኾንካ ማለት እዩ። ሹፍ፣ እንተ ደኣ ከምዚ ዓይነት ኣቀራርኣ ቀሪእካ፣ ተማሂርካ። ወዳሕራይ ረቢ ስብሓነ ወለቀድ የሰርና ልቁርኣን ሊዚክር። ዚክር፣ ድሕሪ ተበጊስካ ረቢ ክሳህለልና ምዃኑ እዚ የቂን ክህልወና ኣለዎ። ኣነ ሰሂለልኩም እየ ኢሉና ኢሉ። ሹፍ፣ ሕጂ ከምዚ ተማሃረ እቲ ደረጃ ናቱ ላዕሊ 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 እዩ። ምስ መላኢካ ገይሩ። ሹፍ፣ እቲ ናይ ቁርኣን ኣቀራርኣ ጽቡቕ ተቐሪእካ፣ ጽቡቕ ኣቢልካዮ፣ እቲ ደረጃ ናትካ ሲ ኣብ ምንታይ ሓፍ ኣቢልዎ ጎይታ? ብሰንኪ ምንታይ እዩ? ናዓም፣ ብሰንኪ ቁርኣን። ናዓም። እዚ ሕጂ الذي يقرأ القرآن وهو ماهر به፣ ልክዕ ከምዚ ክትብሎ ዝጸናሕካ፣ ኣብቲ ሽሩሓት እውን مجيد لفظه ኢሉ። እታ ኣቀራርኣ ጽቡቕ ገይሩ على ما ينبغي ኢሉ፣ بحيث لا يتشابه ولا يقف في قراءته። እሞ ድማ ተረር እንዳበለ ኣሎ እኮ ንማሂር ዝበሃል ሕጂ፣ ኢንሳን ማሂር ትብሎ ወላ ኣብ ስርሑ እውን ክእለት ዘለዎ ማለት እዩ። ሕጂ ብምሒር እቲ ምቕራእ፣ ምቕራእ፣ ምቕራእ እንታይ ኮይኑ ማለት እዩ? ፈኺሱሉ። እቲ መልሓሱስ ለሚድዎ። ከምዚ እንታይ እያ ንሓንሳብ ገለ ሰባት ክቐርኡ፣ ወላ ከምዚ ማይ ዝፈስስ ዘሎ ምሽ ኣለካ፣ ትር ኢሉ ድብል። ዓጂብ ዝኾነ ካብ ሰራሕ። ሕጂ እንታይ እዩ እቲ ልምዲ እኮ እዩ። ሕጂ እንታይ እዩ ዘሎ? ወላ እውን ደይክእል ሰብ ተኾይኑ ስኒ ኣነ እሞ እንታይ ይኽእል ኢሉ ከብል የብሉ። እታ ቁል ሁወ ላሁ ኣሓድ እውን ثلث القرآن እያ። ሕጂ እምበኣር ኣብቲ ኣቀራርኣ ስኒ مجيد لفظه ኣብቲ ለፍዚ ናቱ። ኣልሓምዱሊላህ፣ ልክዕ ከምቲ ቀዳሞት ከቕርኡና ከለዉ እዚኣ ደማኣ፣ እዚኣ ከስራኣ፣ ተጠንቀቐላ፣ ሸዳ ኣለዋ፣ ሸዳ ኣለዋ፣ ገለ መዳ ኣለዋ። እወ፣ እንዳበሉ ደብሉ። ሕጂ ድማኒ ከምኡ ገይሮም እዞም ደቅና ዘቕርእዎ ዘለዉ፣ እዚ ኣብ ምንታይ ደረጃ የብጽሓካ ኣሎ? مع السفرة الكرام البررة ደረጃ የብጽሓካ ኣሎ። እሞ እዞም ሕጂ እዚኣ ኢዝሃር እያ፣ እዚኣ ኢኽፋኣ፣ እዚኣ ኢድቃም እያ እንዳበሉ ዘምህሩ ዘለዉ ዓብዪ ደረጃ እዩ ዘለዎ፣ ኣብ ናይ መላኢካ ደረጃ እውን የብጽሓካ ማለት እዩ። ዳሕራይ ነቢ ዓለይሂ ሰላቱ ወሰላም ኢሎም፣ والذي يقرأ القرآن ويتتعتع فيه وهو عليه شاق له أجران ድማ። እዚኣ ዓጂብ እያ፣ እዚኣ ብዙሕ መግለጺ እውን የድልያ እዩ። ፍዕልን ከምዚ ዝበልናዮ ናዓም። ሕጂ ሹፍ ሲ ረቢ ሲ ኣብ ኩሉ ሓላ ረቢ ቅበለካ። ኣላሁ ኣክበር። እቲ ከረም ናቱ ርኢ። ናዓም። ቢላ ሕጂ መክሉቅ ድሕር ዘይትኽእሎ ነገር ኣብ ሸሪኩ የስራሓካ ወላ ብተኣሽሙ የስራሓካ። ድሕር ዘይትኽእል ኮንካ ይኽእልን እዩ። ናዓም። ላኪን ሓደ ሰብ ወላ ዘይከኣልካ ረቢ ቅበለካ እዩ። ኣላሁ ኣክበር። ወላ ድኹም ኢኻ። ጥራሕ ተበገስ። ጥራይ ተበገስ፣ ጥራይ ስራሕ። ናዓም። ትትኸይል ሕጂ ገለ ሰብ ኣሎ፣ እቲ መልሓሱ ዓረብ ኣይኮነን። ናዓም። ቁርኣን ምቕራእ ምስ ዓበየ ጀሚርዎ። ኣይቀርአን ብንእሽትኡ። ናዓም። ሕጂ ክቐርእ ምምክን ሓንቲ ገጽ ክቐርእ ምምክን ፍርቂ ሰዓት ትወስደሉ፣ ሩብዕ ሰዓት ወስደሉ። ናዓም። ኣልሓምዱሊላህ እንዳበለ ዓይኑ ከዓ ድኹም ምምክን ይኸውን፣ ናዓም። ዓቢ ሰብ ይኸውን። ናዓም። ፈሕጂ ክንዲ እቲ ዝፅዕሮ ዘሎ ክንዱ ኣጅር ኣለዎ። ኣጅራን ኣለዎ ኢሉ። ኣጅራን ኣለዎ፣ ክልተ ኣጅር ኣለዎ። ኣላሁ ኣክበር። ኣለዚ የተታዕታዕ። ናዓም። ስለዚ መን እሞ ከምዚ እንዳፈለጠስ መን ክገድፎ ማለት እዩ? ያ ሰላም። ወላሂ ኢሎምኻ ብንስባ ቁርኣን ዚክርላህ ብንስባ ንወዲ ሰብ ናዓም። ከምዚ ማይ ንዓሳ ከመይ እዩ? ናዓም። ብዘይ ማይ ክትነብር ትኽእል? ኣይትኽእልን። ኣይትኽእልን እያ። ናዓም። ካብ ማይ ተወፂኣ እንታይ ትኸውን? ዓላ ፀቢብዋ ኸላስ። ናዓም። ትመውት፣ ክትመውት እያ ትደሊ። ናዓም። ንወዲ ሰብ ከዓ ወላሂ ካብ ቁርኣን ከመይ ኢሉ እሞ ብዘይ ቁርኣን ክነብር እዩ? ብዘይ ዚክርላህ ኸላስ እኮ፣ ኸላስ ሸይጣን ትፃወተሉ፣ ሃዋ ዱንያ፣ ህሙም ናይ ዱንያ፣ ኸላስ ነብሱ ቀቲሉ፣ ነብሱ ወፂዑ። ናዓም። እዚ እኮ ራሓይ ንገዛ። ፈሕጂ ሲ ሹፍቲ ረበና ከሪም ምዃኑ፣ ናዓም። ንስኻ ሲ ኣነ ኣይክእልን እየ ቀሪኤ፣ ኣቀራርኣይ ድኹም እዩ። ንሕና መልሓስና ከም ዓረብ ኣይኮነን። ዓረብ እንዲ ኮይኑ ገለ ከይትብል ምእንታን፣ ናዓም። ወላሂ ስብብ ብዓቕሙ ናዓም። ይኽየፍ እዩ ከዓ ድሕር ርኢኻ ብኾነ ዓለም በ። ወላ ዓበይቲ ሰብ ወዲ ይክእል ከሎ፣ ናዓም። ዳ በለ ከሎ ይልዘዝ እዩ። ናዓም። ወይ ፍህሞ ከማን ግርም ክብለካ፣ ከም ዝፍህሞ ዘሎ፣ ናዓም። ኩሉ ዝፍህሞ ኮይኑ እዩ ዝስምዖ። ናዓም። ካብቲ ረቢ ዝየሰሮ ናዓም። ይሕጉሰካ እዩ ወላሂ። ፍዕለን። ናይ ጀና ምዃን ኣብኡ ከለኻ ትፈልጣ ኢኻ። ሰሒሕ። ናይ ናር ምዃን ኣብኡ ከለኻ ትፈልጣ ኢኻ። ሓቂ። ሳሕ ወላ መሳሕ? ናዓም። ወላሂ ሓንሳብ ኣሎ፣ ወላ ደይ ንፈልጥ ከለና፣ ከብል ከለና፣ ሽወይ ኣሎ፣ ደብለካ ሽወይ፣ ዝስሕበካ ኣሎ። ፍዕለን፣ ፍዕለን። ሱብሓነላህ። እዚ ሕጂ፣ ወየተታዕታዑ ፊህ ክብለና እንከሎ፣ ገለ ሰብ ኣሎ፣ ይሽገር ምሽ፣ ሕጂ እንዳተሸገረ፣ እንዳተሸገረ ይቐርእ ኣሎ። ኣነ ስኒ ኢሉ ተስፋ ንኸይቆርጽ፣ ደሓን ትሽገር እንዲኻ ደለኻ፣ ነቢ ዓለይሂ ሰላቱ ወሰላም ይብሉኻ ኣለዉ፣ ለሁ ኣጅራን ኢሎም እዮም። ኣጅሩ ልቂራኣ ወኣጅሩ ተዓብ። ሕጂ እቲ መዓ ሰፈረት ልኪራም ልበረራ በጺሑ ኣሎ። ኣነ ኸ እንድሕር ኢሉ ቀሪእካ ኣለኻ፣ ናይ ዝቐራእካዮ፣ እቲ እውን ናይ ዝቐርአ ወሲዱ ኣሎ። እስኻ ናይ ዝቐራእካ ኣለካ፣ ግን ክእለት ስለ ዘይብልካ፣ ዕጽፊ ኣለካ። ስለ ዝደኸምካ፣ ዕጽፍ ዝኾነ ድማ ኣጅሪ ተዋሂቡካ ኣሎ ተባሂሉ። እዘን ሓደ እዚ ኣወለን ዓብዪ እንደ ክሓፍዝ ኣይክእልን እየ ክብል ኣይክእልን እዩ። ክንደይ ሙሓዲሲን ዝበጽሑ ነይሮም፣ ዕድሚኦም ኣብ ሱሳታት ምስ በጽሑ። በዓል፣ ሰይድና ዑመር፣ ዓበይቲ ሰሓባታት ኣለዉ፣ ንኣሽቱ ሰሓባታት ኣለዉ። ዓበይቲ ሰሓባ ምስ ዓበዩ ቁርኣን ወሪዱ። መስሊሞም፣ ዳሕራይ ቁርኣን ወሪዱ ካብቶም ሕፋዝ ኮይኖም ማለት እዮም። እዚ ናይ ሰሓባ እንድዩ ከይንብል ድማ ኣብዚ ግዜና ሕጂ ቋንቋ ዓረብ ስኒ ወላ ሓንቲ ዘይፈልጥ፣ ላኪን ቅራኣት ልቁርኣን ክቐርእ እንከሎ ሓደ ኣፍሪቃዊ ምጻኢ ወይ ሓደ፣ ወላ ሓንቲ ኣሊፍ ባእ ደይብሉ ብቲ ፊደላት ናታቶም ክቐርኡ እንከለዉ፣ በል ካብቲ ዝገርም እቶም ዝበዝሑ ቁራእ ደቕርኡ ሕጂ ቁራእ ተባሂሎም ዝፍለጡ ዘለዉ ካብ ዓረብ ኣይኮኑን። ሱብሓነላህ። ሃዛ፣ ያዕኒ፣ እንታይ እዩ ዘረድኣና ማለት እዩ? ወዲ ሰብ ተስፋ ክቆርጽ የብሉን። ምስ ዓበኹስ ክሓፍዝ ኣይክእልን እየ ከይብል፣ እዞም ቆልዑ ደኣ ረቢ ወፍቆ እምበር፣ ንሕና ደኣ ዓቢና እንዲና ከይትብል። ሕጂ ኢኻ ስኻ ክትጅምር ደለካ፣ ሕጂ ክትብገስ ኣለካ። ምኽንያቱ ክመጸና እዩ እውን እቲ ኣሓዲስ፣ ኩለማ እቲ ሓርፍታት ትደጋግሞ፣ ትቆርኦ ደለኻ፣ ብኡ ኢኻ ኣጅሪ፣ ትረክብ ማለት እዩ። እዘን ኣብ ዕብየት ዘሎ ሰብ እውን ተስፋ ክቆርጽ ከም ዘይብሉ። ሓታ መዓነ ልሓዲስ ኣሎ፣ ንስትና ዓኢሻ ረሱል ሰለላሁ ዐለይሂ ወሰለም ኢሎማ፣ "ኣጅሩኪ ብቀድሪ ነሰብክ።" ኣይዋ። ክንዲ እቲ ተዓቢክ፣ ናዓም። ክንዲ ተዓብ ኩሉ ክትዕብ ከሎ ኩሉ ብሕሳቡ፣ ናዓም። ኩሉ ብተኣሽሙ ጻማ ኣለዎ። ናዓም፣ ናዓም። ያኒ ሕጂ ማለት ሲ ወላሂ ድሕር ርኢኻ ዓመተን ቁርኣን ምቕራእ፣ ላ ምኹዓት ኣይኮነ፣ ወላ ተሰኪምካ ጎቦ ምውጻእ ኣይኮነ፣ ናዓም። ኮፍ ኢልካ፣ ማሻኣላህ፣ ሕጂ ብሕልፊ በብዓይነቱ ገሊኡ ኣሎ። እቲ ቁርኣን ፍሩይ ተደሊኻ ዓብዪ ኣሎ። ዓይኑ ድኹም ዝኾነ ድዩ? ኩሉስ ኣሎ። ረቢ ሰሂልዎ እዩ። ሓቂ። ላኪን ካብቲ ከረም ናይ ረቢ ከም ዝበልካዮ፣ ወላሂ ኩላማ እንዳተጋደልካ፣ እንዳጸዓርካ፣ ነብስኻ ሽወይ እስር ኣቢልካ፣ እ? እዚ ኩሉ ክንድቲ ተኣስራ ዘለኻ ነብስኻ፣ ክንድቲ ትጽዕሮ ዘለኻ፣ ክንድቲ ትዕቦ ዘለኻ፣ ክንድኡ ኸዓ ኣጅር ኣለካ። ናዓም። እንታይ ንደሊ ረቢ ከሪም ስብሓነሁ ወተዓላ። ናዓም። ኣብ ኩሉስ፣ ጣልዒን ናዝሊን ናዓም። ማ ኸስራኒን፣ ያኒ፣ ኣብ ክልቲኡ ኣለና ፍዕለን። ኣጅር። ክደይብካ ወሪድካ ሲ እዋ። ክልቲአን ኣጅሪ። ዳሕራይ ከምዚ ዝበልካዮ፣ ማሻኣላህ፣ ገሊኡ ክታብቲ ዓብይ ኣሎ ምሽ ኢልና፣ ሓታ ኣብዚ ሞባይላት ደሎ፣ ንዓይኑ ድኽም ድበለ ዓብይ የብሎ፣ ፉር ይገብሮ። ፉር ይገብሮ። ፉር ገይሩ ይቐርእ። ረብል ዓለሚን ሲ ኩሉ የሲሩና፣ ወለቀድ የሰርና ልቁርኣን ዝበላ ሲ ናም። ብኩሉ ዓይነት ኮይናትልና ኣላ። ረብል ዓለሚን ሲ ብኩሉ እዩ ኣፍኪሱልና ዘሎ። ተስፋ ክቆርጽ የብሉን። ሕጂ ካብዚ ንዛረቦ ዘለና፣ የስተሚዑነ ልቀውል ወየተቢዑነ ኣሕሰና ዝበሎ እንታይ ኢና ነበግስ ዘለና? ካብ ነፍስና ጀሚርና እዚ ናይ ቁርኣን ንተዛራባይ፣ ንሰማዓይ፣ ንምሁር፣ ዘይምሁር፣ ንኩሉ ዝምልከት እዩ። እዚ ናይ ቁርኣን ንዛረቦ ዘለና ላ ነቲ ዘይተምሃረ ታሕቲ ዘሎ ወይ ነቲ ፍሉይ ዝኾነ ደረጃ ወይ ንደቂ ተባዕትዮ ኢልካ ኣይኮነን። ቁርኣን ልከሪም ፈዳኢል ናቱ ቅራእ ክንብል እንከለና ተዛራባይ፣ ምሁር፣ ዘይተማሃረ፣ ወዲ ተባዕታይ፣ ጓል ኣንስተይቲ ኩሉ ናብዚ ቁርኣን እዚ ናብኡ ጥራሕ ልብና ክንገብር ኣለና። ቢዩት ገለገለ ነይሮም ሰይድና ዑመር ክልእክዎም ከለዉ ናብ በዓል እገለ ኢኻ ከምዚ ዝበሉ ኢኻ ትኸይድ ዘለኻ፣ ልክዕ ከምዚ ደዊ ከደዊ ናሕል ይበሃሉ። ከምዚ ንህቢ ክሰርሑ ከለዉ ዙ እንዳበሉ ድምፂ ደሰርሑ ከምኡ ኢኻ ትርኢ። ካብቲ ቁርኣን ኣይተሻቐሎም ኢኻ ኢሎሞም። ሊኣኑ ረብል ዓለሚን ሓፍ ደብለካ ክብ ደብለካ ኣብ ኣዱንያን ኣብ ኣኼራን ብቁርኣን እዩ ማለት እዩ። ኢዘን እዚ ቁርኣን እዚ ዝያዳ ሰብ ንክግደስ ዝያዳ ቃልቦ ንክንገብር ኢና፣ ዝኩሉ ፃዕሪ ወይ ድማ ንዛረበሉ ዘለና ማለት እዩ። ፍዕለን ከምቲ ዓንተወይ ዝበልናዮ እንድዩ። ናም። ኩሉ ግዜ ሲ፣ ምሁር ይኹን ዝኾነ ይኹን ናም። እዚ ካብ ቁርኣን ክንርሕቕ የብልና። ናም። ዳሕራይ ረቢ ስብሓነ ወተዓላ፣ ኩሉ ሓርፍ ኣጅር ኣለዎ። ያ ሰላም። ዳሕራይ ቀሊል ገይሩልና፣ ኣብ ገዛና ገይሩልና፣ ናም። ኣብ ድኾነ ክትቀርእ ትኽእል። ሕጂ ግድነት ኣይኮነን፣ ንስኻ ጥራይ ቁል ኣላሁ ኣሓድ ሓፈዘ ሰብ ናም። ንዓ ወላ ተከረረ ኸማን ተኣጅሩ ኢሎም ኸ ثلث القرآن። ናም። ግድነት ኣይኮነን ኩሉ። እተን ዝሓፈዘን ከማን መመሊሱ ክቐርአን ናም። ይከኣል እዩ። ማ ጸገም ይብሉ። ናም፣ ናም፣ ሓቂ። ከምኡ ድማ ብድሕሪኡ ሓዲስ ኣቢ ሙሳ ኣልኣሽዓሪ፣ ኣብ ሪዋየት ኣልቡኻሪ ወሙስሊም ደላ እቲ ናይ ቀራርኣ ዝቐርእን ዘይቀርእን ምሳሌ ክህቡ ከለዉ ኣነቢ ዓለይሂ ሰላቱ ወሰላም፣ ጠብዓን ንውሕ ዝበለት ሓዲስ እያ፣ ሓዲስ፣ ኣቢ ሙሳ ኣልኣሽዓሪ፣ ካብቶም ፍሉጣት ዝነበሩ ቁርኣን ዝቐርእ ዝነበረ እዩ። ኡትያ ሚዝማር ሚን መዛሚር ኣሊ ዳውድ ተባሂሉ ሓደ እዋን ይቐርእ ነይሩ። ነቢ ዓለይሂ ሰላቱ ወሰላም እውን ሰሚዖሞ፣ ትማሊ ትቐርኦ ዝነበርካ ለቀድ ኡቲታ ሚዝማር ሚን መዛሚር ኣሊ ዳውድ ኢሎሞ። እቲ ድምፂ ረቢ ሂቡካ ደሎስ ከም ናይ በዓል ኣሊ ዳውድ እዩ። ኣሊ ዳውድ ክቐርኡ እንከለዉ እቲ ዝነበሮም፣ ቁርኣን፣ ናብኦም ወሪዱ ዝነበረ፣ ኪታብ ክቐርኡ እንከለዉ ሓታ ተን ኣዕዋፍ ከይተረፋ ጅባል። ጅባል ከይተረፈ ምስኡ እዩ ድንቀሳቐስ ነይሩ። ይረድድ። ጥዑም ድምፂ ካን ነይሩ። ይረድድ፣ ናም። እወ፣ ሕጂ ኣቢ ሙሳ ባዕሎም ካብ ረሱል ዝሰምዕዎ ብዛዕባ ናይ ቁርኣን ኣሎ። ንሱ ድማ እንታይ እዩ ይብሉ? ቃለ ረሱሉላሂ ሰለላሁ ዐለይሂ ወሰለም፣ መሰሉ ልሙእሚን ኣለዚ የቅረኡ ልቁርኣን ሚስሉ ኡትሩጃ ኢሎም። ሪሑሃ ጠይብ ወጣዕሙሃ ጠይብ ኢሎም። እዚ ሙእሚን እዩ ማለት እዩ። ወመሰሉ ልሙእሚን ኣለዚ ላ የቅረኡ ልቁርኣን ከመሰሊ ተምራ ኢሎም። ላ ሪሓ ለሃ ወጣዕሙሃ ሕሉ። ተምሪ ማለት እዩ። ጠብዓን ዝያዳ እቲ ተፍሲሩ ክንሪኦ ኢና። ዳሕራይ ናብቲ ናይ ሙናፍቕ ድማ ንመጺኡ፣ ሙናፍቕ እውን ዝቐርኦ እውን ሪሕ ከይተረፈ ጥዑም ጨና ኩሉ ስኒ ነናቱ ጥቕሚ ካብዚ ቁርኣን እዚ ከም ዝወስድ ማለት እዩ። ላኪን ነቢ ዓለይሂ ሰላቱ ወሰላም ሙእሚን ኮይኑ ቁርኣን ዝቐርእ ስኒ ምስሉ ኡትሩጃ ኢሎማ። ሪሑሃ ጠይብ ወጣዕሙሃ ጠይብ። ጨናኣ ጥዕምቲ፣ ተበላዕካያ ድማ ጥዕምቲ፣ ከምኡ እዩ እቲ ቁርኣን ዝቐርእ ኢሎሞ። ኡትሩጃ በስ ብትግርኛ እንታይ ትኸውን? ኡትሩጃ ጠብዓን ኣብዚ ተሰቢሉ ዘሎ ክልተ ዓይነት ተኣሽሙ ዘለዋ እያ። ናም። ፈዋክህ ኮይና፣ ኣይዋ። ጨናን ጣዕም፣ ጥዑም ጨና ፍሩታ እዩ። እዎ፣ ናም። ጥዑም ጨና ዘለዋ ኮይና፣ ናም። ጣዕሚ ኸዓ ጥዑም ዝኾነ። ጥዑም ዘለዎ። ጥዑም ጨናን ጥዑም ጣዕምን ዘለዋ ማለት እዩ። ሕጂ እዚ ንምሳሌ ንመን እዩ እዚ ዝኸውን? ነቲ ንሙእሚን፣ ሙእሚን። ሙእሚን እወ። እዋን። ሙእሚን ማህማ ካን እንተ ደኣ ቀልቢ ኢማን ኣላቶ፣ ናም። ወላሂ ስብሓንላህ፣ እታ ሩሑ ጠይባ። ኣይዋ። ሓታ ምሸ ረሱል ኢሎም፣ "ኣልሙእሚን ላ የንጅስ" ኢሎም ኣላሁ ኣቡ ሁረይራ። ኣክበር፣ ንኣቡ ሁረይራ። እወ፣ ጭርሽ ሙእሚን መንጅስ፣ ለኣኑ እታ ላ ኢላሃ ኢለላህ ኣላቶ ብቀልቢ። ኣይዋ። በል ካብቲ ላ ኢላሃ ኢለላህ፣ የውም ኣልቅያማ፣ ናም። ቅያማ ኣይኣክልን እዩ። ናም። እንተ ደኣ ሓደ ኣላህ ኣላህ ዝብል ኣልዩ ኣብዚ መሬት እዚ። ኣብዚ መሬት ኣይዋ። ምምክን ምእንትኡ ትጸንሕ እታ ኣላሁ ታሕታ ኣክበር። ሹፍቲ ትኸየል። ናም፣ ናም። ፈታ ላ ኢላሃ ዓዚማ ኣብ ቀልቢ ወዲ ሰብ ላ ኢላሃ ኢላህ ኣላቶ። ወላሂ ክንደይ መዳም ረቢ ኣኽቢርዋስ ንሕና ደይነኽብሮ እቲ ላ ኢላሃ ኢላህ ዝብል ኣብ ቀልቡ። ናም። ቀሊል ኣይኮነን። ናም። ሕጂ እዚ ኢማን ዘለዎ ወላሂ ረቢ ጠይብ ኢልዎ። ኣይዋ። ጥዑም እዩ፣ ጥዑም፣ ኻላስ። ጥዑም ብኩሉ ንዓይ ናሕያ። ያ ሰላም። ኢማን ተኣትያታ ቀልቢ ወላሂ ብዙሕ ነገር እዩ እቲ ሕማቕ ጸልማት ዝወፅእ፣ ሕርኽራኽ ዝወፅእ ናይ ሸይጣን፣ ናም። ስሕር፣ ሓሰድ፣ ክብር፣ ኩሉ ሕማቕ ረቢ ዘይፈትዎ እቲ ናይ ሸይጣን ኩሉ እዩ። ይወፅእ ወላሂ። ተባሕጒጉ እዩ ዝኸይድ። ተባሕጒጉ ኸይድ። ስብሓንላህ። ኻላስ የፅርዮ። እቲ ኑር ምስኣ ሕጂ ንሄለካ እንዶ፣ እዚ ብርሃን ኣሎ። ናም። ጸልማት ተልዩ ብርሃን ተወፂኡ በይ ከም ዝኸይድ። ናም። ሳሕ? ልም ይብል። ናም። ሳሕ ወላ ማሳሕ? ናም፣ እቲ ጸላም ዝነበረ ይኸይድ። ይኸይድ ማለት እዩ። ናም። ከምኣ ኸዓ ኑር ናይ ኢማን ቀልቢ ተኣትያ፣ ናም። ኩሉ እቲ ቀልቢ እቲ ሕማቕ ነበረ ናይ ሸይጣን ጸልማት ከዓ ናም። ይጠፍእ ማለት እዩ። ናም። ሹፍ፣ እዚ እቲ ጣዕሚ ናቱ። ናም። ሓታ ብዙሕ ኣሎ፣ ላ ትሳሒብላ ሙእሚንን ገለ መለ ናም። ዝብለካ። ናም። ኻላስ ብድሕሪኻ ሲ ረቢ ርእየኒ ከመይ ኢለ ሕማቕ ክሓስብ። ብልሓቅስ ሙእሚን እንተኾይኑ ዱዓ ክገብረልካ እዩ፣ ተተጋጊኻ ክነስሓካ እዩ፣ ክሰትረካ እዩ። ናም። ብዙሕ ነገር እዩ ዘሎ፣ ሓቂ። ኸይርካ ክደሊ እዩ። ሓቂ። እዚ ጥዑም ጥዑም እዩ፣ ኻላስ መሻኣላህ። ያኒ ናም። እዚ ናይ ኢማን ተኣሽቡ ወላሂ፣ ናይ ኢማን ቀሊል ደረጃ ኣይኮነን፣ ዓብዪ ደረጃ እዩ። ዓብዪ እዩ። ዋ፣ ዋ። ምስቲ ኢማን ናቱ ቁርኣን ቀርእ ተኾይኑ ኸዓ ኸይር ኸይሬን። ናም። በቲ ናይ ውሽጢ ናም። ጥዑም ናም። ናይ ውሽጡ ናይ ቀልቡን ናም። መሊሱ ኸዓ ናይ ደጊኡ ኸዓ ብሰንኪ እቲ ቁርኣን ኣቀራርኣ። ያ ሰላም። ትትኸይል መዓልም ቁርኣን ድምፁ ጥዑም ተኾይኑ ናም። ክቐርእ ከሎ መሻኣላህ ምጀውድ ተኾይኑ ረቢ ዝሃቦ ኣይተሃርፎን። ሓቂ። ኩላ ሰብ ክሰምዖ ካብኡ ክትዕለም ሓቂ። ኢማም ኮይኑ ከስግደካ ናም። ኩሉ በር ወላሂ ሕጂ ክንዲ ኣለዎ ኣይማ ኣብ ቁርኣን ክትሰምዖም ወላሂ ትትመና ያኒ ናም። ኣብ ካልእ ዓለም ዝወስደካ ኣሎ። ዋ፣ ኣይገተን። ፍዕለን። ፈዚ እቲ ተኣሽሙ ማለት ናይ እቲ ሙእሚን። ናይ ሙእሚን ክልቲኡ፣ ናም። ክልቲኡ ናም። ዘማልአ። ሓቂ፣ ናይ ሓቂ። ቀልቢ ሙእሚን ኮይኑ ካልኣይ ከዓ ቁርኣን ኣብ ነብሱ ኻላስ ናም። ዝኣተወ። ዋ። መስለቱ እቱ ርጃ ኢሉ። ፍዕለን። ኣይዋ፣ ናም። ከምዚ መሰሉ ጀሊሰ ሳልሕ። ናም። ምስ ሳልሕ ከፈልካ ወይ ጥዑም ትጨኑ ወይ ሃድያ ክበካ እዩ ወይ ክለኸየካ እዩ ገለ። ኩሉ ናም። ማለት ሲ ኻላስ እቲ ናይ ሙእሚን ተኣሽሙ ማለት እዩ። ናም። እዛ ናይ ኢማን ድበልካያ ፍዕለን ኢማን እንድሕር ኣሎ ኮይኑ ሰሓባ እንታይ ይብሉ? ተዓለምና ልኢማን ثم ተዓለምና ልቁርኣን ፈዝደድና ኢማና ኢሎም። ናም። እዚ ኢማን እታ ላ ኢላሃ ኢላላህ ሙሓመድ ረሱሉላህ ምፍታሕ ናይ ጀና እንድያ። እዚኣ እታ ቀንዲ ኣላትካ። ሕጂ ብድሕሪኡ ኢማን መጺኡ ቁርኣን እንድሕር ደኣ ቀሪእካ፣ ምስ ኣዕማል ሳሊሓት እንተ ደኣ ጌርካሉ፣ መሊሱ ኸዓ ሕጂ እዝደድና ኢማና ኢሎም። እዚ ቁርኣን እዚ ንሱ እቲ ሓያትካ ዝቕይር ማለት እዩ። ወሊዛሊክ ሰሓበት ነቢ ሰለላሁ ዐለይሂ ወሰለም እቲ ዒባዳ ዝግበር ዝነበረ ናይ ጣኦት፣ እቲ ዝገብርዎ ዝነበሩ ንዑ ምስ ገደፉ ኣብ ኢማን ምስ ኣተዉ፣ ሽዑ ቁርኣን ድማ ምስ ቀርኡ ኣበየናይ ደረጃ በጺሖም ማለት እዮም። ረበል ዓለሚን ረዲየላሁ ዐንሁም ወረዱ ዐንሁ። ሰሓባ ሕጂ ስኒ ሰይድና ዑስማን ተይልና ረዲየላሁ ዐንሁ ንብል፣ ኣቢ ሙሳ ኣልኣሽዓሪ ተይልና ረዲየላሁ ዐንሁ። ኣብዚ ደረጃ እዚ ደብጽሖም እንታይ እዮም ኢሎም? ያኒ ኢማኖም። ኢማን ምስ ፈለጥና ኢሎም ተዓለሙ ቁርኣን። ብድሕሪኡ ተዓለምና ልቁርኣን ፈዝደድና ኢማና ኢሎም ኣብዚ ደረጃ እዚ በጺሖም። ወሊዛሊከ ነቢ ዓለይሂ ሰላቱ ወሰላም መሰሉ ልሙእሚን ኣለዚ የቅረኡ ልቁርኣን ሚስሉ ልኡትሩጃ ኢሎም። ኡትሩጃ። እዚ ኡትሩጃ ሪሑሃ ጠይብ ወጣዕሙሃ ጠይብ። ተበላዕካያ ጥዕምቲ፣ ኣብኡ ወላ ኣይበላዕካያ ከይበላዕካያ ከማን ጨና ጥዑም። ኣብኡ ከላ እውን ጨና ጥዕምቲ እያ ብኩሉ ማለት እዩ። ብኩሉ ብኩሉ። ክልቲኡ ዘማልአት፣ ናም። ማሻኣላህ። ኢዘን ኣነቢ ዓለይሂ ሰላቱ ወሰላም ናይ ብሓቂ ፈሲሕ ዝበሃል ክገልጽ ዝኽእል ከም ረሱል ሰለላሁ ዐለይሂ ወሰለም የለን። ነቲ ዘይረኣይ ነገር፣ ዘይድህሰስ ነገር በቲ ዝድህሰስ ነገር ገይሮም ኣብነት ይህቡ። ኣብነት ይህቡና ኣለዉ። ናም፣ ክቕርቦ ኢሎም ነቲ ናም፣ ሕጂ እቲ ዓቕልና እምበኣሪ ናይ ሙእሚን ኩነታት እንተ ደኣ ቁርኣን ዝቐርእ ኮይኑ ስኒ እዚ ዓይነት እዚ ደረጃ ከም ዘሎ ተቐሪጹ ርዳእካ ብኡ ከሎ ናም። ብቅርጺ ከም ዝኣቱ ኣብቲ ፍዕለን። ሓንጎልና ማለት እዩ። ናም፣ ናም። ናም። ዳሕራይ እንታይ ኢሎም? ወመሰሉ ልሙእሚን ኣለዚ ላ የቅረኡ ልቁርኣን ከመሰሊ ተምራ ኢሎም። ላ ሪሓ ለሃ ላኪን ወጣዕሙሃ ሕሉው ኢሎም። ያ ሰላም። ናም። ኣኑ እታ ኢማን ኣብ ቀልቢ ኣላ። ኣይዋ። ጥዑም ጥዑም እዩ ኻላስ። ናም። ኣብ ዓይኒ ረቢ ኻላስ እዚ ንጹህ እዩ፣ እዚ ፍቱው እዩ፣ ናም። ጣህር እዩ። ናም። ላ የንጁሰል ሙእሚን ኢሎም ናም። ረሱል ሰለላሁ ዐለይሂ ወሰለም። ናም። እዚ ኣለዎ። ላኪን እታ ቁርኣን ደይ ምቕራእ ቁሩብ ጎዲላቶ። ኣይዋ። ተምሪ ሕጂ ሽታ የብላን። ናም። ላኪን ተበሊዕካ ያ ሰላም፣ ጣዕማ ጥዕምቲ። ጥዕምቲ እያ። ብዙሕ ወረ እዚ ናይ ተምሪ ከዓ ሕጂ ብዙሕ ጥቕምታት ከም ዘለዎ እወ። እዩ ዝግለጽ እወ። ዘሎ። ሕጂ እቲ ደረጃ ዓሊ እቲ ቀዳማይ ዝበልናዮ። ኣይዋ። እዚ ካልኣይ ላኪን ብሰንኪ ቁርኣን ዘይምቕራኡ ናም። ጥዑም ከሎ ክትቀርቦ ገለ ላኪን ካብኡ ብዙሕ ተስተፊደሉ ገለስ የለን፣ የለን ጋና። ናም። ጥራይ ዕሪኻ ምስ ቀረብካ ኢኻ ተስተፊድ ጥዑም ምዃኑ። ናም። ተረዲእካ? ናም። ኣማቴን ኣይዋ። ማሻኣላህ እቲ ላኪን እቲ ፋኢዳ ኣለዎ ማሻኣላህ። ኣይዋ፣ ናም። ኣይዋ። ኢዘን ቁርኣን ክቐርእ ከም ዘለዎ እዩ እዚ ኩሉ ዘተባብዕ ኣይዋ፣ ዘሎ። ኣይዋ፣ ኣይዋ። ናም። ከምኡ ድማ ናይ ሙናፍቅ ኣምፅኦም፣ ወመሰሉ ልሙናፍቅ ኣለዚ የቅረኡ ልቁርኣን ከመሰሊ ኣሪሓና ኢሎም። ሪሑሃ ጠይብ ላኪን ወጣዕሙሃ ሙር። እንታይ ማለት እዩ ሙናፊቅ ድሕር ኢልና? ዓጂብ። ሙናፊቅ እንታይ ማለት ኢልና? يظهر الإسلام። ብደጊኡ ኣስሊመ ይብል፣ ምስ ሙስሊሚን ይሰግድ፣ ገለ ገለ ናይ እስልምና ገለ ነገር ይገብር። ላኪን ብቀልቡ ኒፋቅ ኣሎ። ኒፋቅ ዘይኣመነ፣ ብልዓክስ ካፍር ብቀልቡ። ሱብሓነላህ። ብቀልቡ ካፍር። ላኪን ብደጊኡ ሙእሚን ኣምሳሎ ድዩ ዝበሃል? ኣምሳሎ እዚ መናፍቅ ይበሃል። መናፍቅ ይበሃል እዚ። እዚ ሕጂ ወላ ብቀልቡ ደይ ሙእሚን ከሎ፣ ላኪን ሙተዓልም ቁርኣን ይቐርእ፣ ኢማም ኮይኑ ይስግድ፣ ክቐርእ ከሎ ድምፁ ፅቡቕ ገለ መለ። ሕጂ ናይቲ ሰብ ዝቐርእ ይፈትዎ። ኣይዋ። ላኪን ድሕር ቀሪብካዮ ይዕሪኻ ሽወያ ሙር ምዃኑ እወ፣ ከምዛ ሪሓና፣ ሪሓን እኮ ሕጂ ጥዕምቲ እያ ጨናኣ። ላኪን ክትበልዓ ኣይትኽእልን ኢኻ፣ መራር እያ። ላኪን እንታይ የረዳእና እዚ ቁርኣን እዚ፣ ሱብሓነላህ፣ ይትረፍ ዶ ነቲ ሙእሚን ስኒ፣ ነቲ ሙናፊቅ ከማን ከይተረፈ ስኒ ስልማት ትገብረሉ። እወ፣ ስልማት ትገብረሉ፣ ጨና ይረክብ ኣሎ። ጠብዓን እዚ ናይ ቁርኣን ኣርእስቲ ዓብዪ ኣርእስቲ እዩ። እቲ ግዜ ድማ ቅልጥፍ ኢሉ ይኸይድ ኣሎ ማለት እዩ። ኩሉ እንታይ ድዩ ዝብልፀትን እዚ ዝበልካዮ ናይ ፃማን ኩሉ ግዜ ስሕበካ እዩ። ተኣሽሙ ንክትገብር ንኸምኡ ኢና ከማን ዝያዳ ኣስፊሕና ነብሎ ዘለና። ኢንሻኣላህ በስ ኣብቲ ዝመፅእ ግዜ እውን ዝያዳ ክንሪኦ ኢና ነዚ ርእስቲ እዚ። ክቡራት ነዚ መደብ ትከታተሉ ዘለኹም ባረከላሁ ፊኩም። ኢንሻኣላህ ናይ ቁርኣን ዓብዪ ጉዳይ ስለ ዝኾነ እዚ ናይ ቁርኣን ኣርእስትና ቀፃሊ እዩ። ኢንሻኣላህ ብኻሊእ ትሕዝቶ ኣብ ካሊእ ግዜ ክሳብ ንራኸበኩም نستودعكم الله وصلى الله وسلم على نبينا محمد. اللهم صل وسلم.